እዚ አገልግሎት ድምፂ ሰላምና እዩ። አገልግሎትና ኩሉ ግዜ ምሽት ካብ 8 ፍርዓን ክሳብ ሰዓት 9 ሰላሳን ሓደን ሓፂር ማዕበል ይፍኖ ሎሚ ነፀብራቅ ህይወት ዝብል መደቢና ሒዝና ቀሪብና ዘሎና ሰላም እግዚአብሔር አምላክ ምስኩል ኻትኩም ይሁን ፍቅራትን ፍትዋትን ተኻታተልቲ መደብና ለሙን ድሕሪ መዝሙር ጌርና ሰሪዕና ዘሎና እቲ ሓውና ሮቤል አምላክ ከሕሱስ ሰብ አይኮነን ከይትዓስካ ወዲ ሰብ አይኮነን ኢሉ ዝሓለፈ ዝጀመሮ ካልኣይ ክፋሉን መወዳእታን እዩ ተኸታተሉ ለይትንቀትርን ከይዕረፍ ንዝጓሲ ከይሰልከየ ንሕቶና ዝህመሲ ኣብ ክንድቲ ሰናይ እንታይ ልቡ ዘይትብስክ አምላኽ ሰማይ ለይትን ቀትርን ከይዕርፍ ንዝጓሲ ከይሰልከየ ንሕቶና ዝህበሲ ኣብ ክንድቲ ትግብርና ኩሉ ሰናይ እንታይ ልቡ ዘይትምስክን ኣምላኽ ሰማይ እግዚኣብሔር ቶሎ ሰሚዑ ዝምስ ንብዓት ዒንቲ ዝደርስ ንሕዙን ልቢ ዝሕጉስ ምዃኑ ነብሰይ ጥዒማቶ ኣፋኸፊታ ምስኪናቶ ምዃኑ ነብሰይ ጥዒማቶ ኣፋኸፊታ ምስኪናቶ እግዚኣብሔር ጥሉ ሰሚዑ ዝምስ ንብዓት ዒንቲ ዝደርስ ንሕዙን ልቢ ዝሕጉ ነብሰይ ጥዒማቶ ኣፋኸፊታ ምስኪናቶ ምዃኑ ነብሰይ ጥዒማቶ ኣፋኸፊታ ምስኪናቶ ሰላም ተኸታተልቲ ረድዮ ሰላምና ንሎሚ ካብ ዘሁልቅ ምዕራፍ 23 ቁፅሪ 19 ከካፍለኩም እየ አምላኽ ከም ሰብ ኣይኮነን በፍጹም ሰብን ኣምላኽን ኣይራኸብን እዩ እቲ ፈጣሪ እቲ ከዓ ፍጡር እዩ ኣብ ርእሲኡ ከዓ ውድቀት ሓዊሱ ሰብ ካብቲ ብመልክዕ ኣምላኽን ብምስሉን ዝተፈጥረ ካብቲ ቀንዲ ባህረ ኣምላኽ ተማቒሉ እኳ እንተነበረ ግን ብሰንካ ሓጢኣት መልክዑ ተባላሽ ውድቀት ኣብ ርእሲ ውድቀት ጥልመት ኣብ ርእሲ ጥልመት ሓሶት ኣብ ርእሲ ሓሶት ብምዃኑ እንታይ ኮይኑ እዩ ማለት እዩ ሕጂ ኣብዚ ዓለም እዚ ሰብ ምስ ሰብ ክነብር ከሎ እዞም ባህርያት እዞም ምጥላምን ምሕሳውን ምጣዓስ ስለ ዘርኢ ኣምላኽ ግን ከምኡ ከም ዘይኮነ እዩ ዝቓል ዝዛረበና ዘሎ ብጣዕሚ ዘገርም እዩ እዝነብ ሓሶት ኣምላኽ ከመይ ገይሩ ነቲ ሓሳባት ቀይሩ ቃል ከም ዝሃቦ እግዚኣብሔር ሲ ካብ ግብፂ ኣውፅኡ ንህዝቡ ብሓያል ቅልፅም ኣውፅኡ ክንሱስ ኣብ መሬት ሞኣብ ምስ በፅሐት እንታይ ክገብሩ ረጋሚ መፅኡ ነዞም ህዝቢ እዚኦም ስለዚ እምበኣሪ ነቲ ምኽሪ ኣምላኽ ክቃወሚ ድመፅእ ዘሎ እዚ ብፍርሃት ናቱስ ያይ ብታራኢድ ዝወፁ መሲልዎስ ክረግመሉ እሞ ድማ ቆፂርዎ ብገንዘብ ኣስዲዒ ነዚ ህዝቢ ዝርገመለይ ኣብ ቅድመይ ሰፊሩኣሎ ኣነ ይፈራሕ ኣለኹ ስኻ ዝበልካዮ ኩሉ ከም ዝኸውን ይፈልጥ እየ እሞ ዝብሎ ኣምላኽ ግን ነቲ ሓሳብ ናቱ ቀይሩ ነቲ ምኽሪ ናቱ ቀይሩ ቃል ሂቡ ቃል በረኸት ኣብ ልዕሊ እዮም ክዛረብ ይገብረሎ እግዚኣብሄር ስሙ ዝተባረኸ ይኹን እሞ መፅሓፍ ቅዱስ ዝኣመ እግዚኣብሄር ከምዚ ጣዓስን ይነግረና እንድዩ ክንብል ንኽእል ኢና እዚ ከምዚ ዝኣመሰለ ባህርያት እንታይ ኢና ንብሎ ኣብ ስነ መለኮት
ሰብ መሲልነት ኢና ንብሎ እግዚአብሔር ሰብ ይመስል እንደአንበር እቲ ቀንድ ባህረ አምላኽ እቲ ሕመረታዊ ባህረ አምላኽ ሲ ዘይጣዓስ ዘይቅይር ዘይሕሱ ኣምላኽ ምኳኒ ኣብዚ ፍጥረት ምዕራፍ 6 ቁፅሪ 6 ክሳብ 7 እግዚኣብሔር ከምዚ ዝብል ቃል ሂቡ። እግዚኣብሔር ከዓ ንሰብ ኣብ ምድሪ ብምግባሩ ተጣዕሰ፣ ብልቡ ድማ ጓሃየ። እግዚኣብሔር ከዓ ንሰብ ስለ ዝገበርክዎ ተጣዒሰ እየ እሞ ዝፈጠርክዎ ሰብ ካብ ሰብ ክሳብ እንስሳ ክሳብ ለመምታህ ክሳብ ኣዕዋፍ ሰማይ ድማ ካብ ዝባን ምድሪ ክድምስሶም እየ በለ። ሰብ ብምፍጣሩ ተጣዕሰ ይብለና። ኣብ ቀዳማይ ሳሙኤል እውን ምዕራፍ 15 ቁፅሪ 10 ክሳብ ቁፅሪ 11 ከምኡውን ኣብ 35 ሽዑ ሳኦል ኣብ ምስ ዓበይ ተመሊሱ ዘረባይ ስለ ዘይፈፀመ ንዑኡ ብምንጋሰይ እጣዓስ ኣለኹ ዝብል ቃል እግዚኣብሔር ናብ ሳሙኤል መፀ። እዚ ንሳሙኤል ኣጓሃዮ እሞ ለይቲ ብምልእታ ናብ እግዚኣብሔር ተማህለለ ይብለና። ኣብቲ 35 ከዓ እንታይ ይብለና ኣሎ? ሳሙኤል ብዛዕባ ሳኦል ይጉህ ነበሮምስ ሳሙኤል ክሳዕ መዓልቲ ሞቱ መሊሱ ንሳኦል ክርኢ ኢሉ ኣይከደን። እግዚኣብሔር ድማ ንሳኦል ኣብ ልዕሊ እስራኤል ስለ ዘንገሶ ተጣዕሰ ይብለና። እዞም ከምዚኦም ዝኣመስሉ ሓደ ሓደ ንሪኦም እንታይ ይብለና መፅሓፍ ቅዱስ? ሰብ መሲልነት እዩ እምበር እቲ ቀንዲ ባህሪ ኣምላኽ ኣይኮነ። ኣምላኽ ኣብ ምኽሩ ኣዝዩ ፅኑዕ ኣምላኽ እዩ። እግዚኣብሔር ኣብ ሓሳቡን ኣብ ምኽሩን ኣብ ቃሉን ኣብ ዘበናት ሙሉእ ተጣዒሱ ኣይፈልጥ። እሱ እንድሕር ኢሉ ክኸውን እዩ። እሱ እንድሕር ተዛሪቡ ኣሎ ኮይኑ ቃል ተስፋ ኣቲቶ ኮይኑ ክገብሮ እዩ። እዚኣ ግፅና ክንፈልጣ ይደሊ ማለት እዩ። እግዚኣብሔር መስገን ነዚኦም ከምዚኦም ዝኣመሰሉ ንሪኦም ግን ሰብ መሲልነት ኢና ንብሎ። ኣምላኽ ሰብ መስል ኣብ ገለ ግን እቲ ቀንዲ ባህሪ ኣምላኽ ዝጣዓስ ኣምላኽ ኣይኮነን ዝሕሶ ኣምላኽ ኣይኮነን። ኣፀቢቕና ኣርጊፅና ክንፈልጦን ቃል ተስፋ እትልና እንተደኣ ኮይኑ ቃል ትንቢት ኣለና እንተኮይኑ ኣብ ልዕሊና ኣብ መፅሓፍ ቅዱስ ተፃሒፉ ዘሎ ኩሉ ዘይተፈፀመ ፍፃመታት ክፍፀም እዩ። ስለዚ ኣምላኽ ስለዘይሕሱ እግዚኣብሄር ስለዘይጣዓስ ነዚ ዝብሎ ዘለኹ ቃል እዚ ኣብ ቃሉ ዝተፃሕፈ ንኩልና ዝምልከት እሱ ብውልቅና እውን ኣምላኽ ተስፋ እትልና እንተደኣ ኮይኑ ኣምላኽ ኣብ ግላዊ ሂወትና እውን ቃል ተስፋ ቃል ትንቢት እንተልልና ኮይኑ ንውልቅና ኣብ ሂወትና ከምዚ ክገብረልካ የ ኢልን እንተደኣ ኢልና ኮይኑ እግዚኣብሔር ክገብሮ ኣነስ እየ ትፈልጥ። ንኩላትና ብሓባር ዝርኢኻ እቲ ኣብ ምኽሩ ቃል ተፃሒፉ ዘሎ የሱስ ክርስቶስ ዳግም ክምለስ እንድሕር ኢሉ ክምለስ እዩ። እግዚኣብሔር መስገን ክበፅሓኩም እየ ንምድርኹም ኢልና እንተለኹን ክበፅሓና እዩ ማለት እዩ። ባር እግዚኣብሔር ኣይጣዓስን ኣይሕሱን ድማ እዩ። እዚ ዘለኹ ምስቲ መደቡ ማለት እማሙኡ ክገብሮ ኢሉ ውጥን ዘውፅኦ ፕላናቱ ዝተኣሳሰር ዝኾነ ይኹን መደባቱ ዝተተሓዚ ምስ ምኽር ኣምላኽ ኣብ ምኽሩ በፍፁም ኣይቅጣዓስን። ካብኡ ከ ኣብዚ ምዚ ንኸዶ ዘለና ምዚ ንሪኦ ዘለና ብሓፂሩ እግዚኣብሔር ንኣብርሃም እንታይ ኢልዎ? ኣብ ዘፍጥረት 15:13 ክሳብ 16 ንኣብርሃም ድማ በሎ ንዘርእካ ኣብዘይ ምድሮም ብስደተኛታት ኮይኖም ከም ዝገዝእዎም 400 ዓመት ድማ ከም ዘጨንቕዎም ኣርጊፅካ ፍለጥ። እቲ ዝገዝእዎ ህዝቢ ድማ ኣነ ክፈርደ ድሕሪቲ ንስሳቶም ብዙሕ ገንዘብ ሒዞም ክወፅ እዮም። ንስኻ ግና ብሰላም ናብ ኣቦታትካ ክትከይድ ኢኻ፣ ብፅቡቕ እርጋን ድማ ክትቅበር ኢኻ። ዓመፅ ኣሞራውያን ክሳብ ሕጂ ኣይተመልአን እሞ ኣብራባዓይ ወለዶና ናብዚ ክምለሱ እዮም በሎ። እምበር እስራኤላውያን ናብ ግብፂ ቅድሚ ምውራፆም ኣቦም ኣብርሃም ኣብ ምድሪ ከነኣን እናተቐመጠ ከሎ እዩ እዚ ቃል እዚ ድሕሪ 400 ዓመታት ከም ዝኸውን ዝነግሮም ዘሎ። እምበር እግዚኣብሔር ነዚ ቃል ዝፈፂሙሎም እዩ። ኣብ ዘፀአት 12:42 ደቂ እስራኤል ካብ ግብፂ ተቐሚጦም ዝነበሩ 430 ዓመት እዩ። ኮነ ከዓ መወዳእታተን 430 ዓመት በታ መዓልቲ እቲኣ ኮነ ኩሎም ሰራዊት እግዚኣብሔር ናብ ምድሪ ግብፂ ይወፁ። እዛ ለይቲ እዚኣ ብኣ ካብ ምድሪ ግብፂ ስለ ዘውፅኦም እግዚኣብሔር ፍፁም እተሓለወት እያ። እዛ ለይቲ እዚኣ ብኩሎም ደቂ እስራኤል ንውሉድ ወለዶኦም ፍፁም ንእግዚኣብሔር እተሓለወት እያ እብለና ኣሎ። ስለዚ እዚ ሕጂ ዘለዎ ኩነታት በልዓም ክረግሞም ኢሉ ዝመል ኣካል ናይ ዝጉዕዞ እዚ ማለት እዩ። ስለዚ ነቦኦም ነባሓጎም ኣብርሃም ኣቐዲሙ ናቱ ወለዶ እንታይ ከም ዝኾኑ ኣብ ምድሪ ጓና ከም ዝቕመጡ ኣብኡ ክቕመጡ ምዃኖም ዝተወሰነ ዓመታት 400 ዓመታት ኣብዚ እውን 30 ዓመት ወሲኹ ከዓ ነግረና ኣሎ ማለት እዩ። ስለዚ እግዚኣብሄር ዋላ ብኡ በቲ ኣዝዩ ከቢድ ዝመስል ሂወት እናሓለፉ ኣካል ናይቲ ምኽሩ ዳ ኣሎ እምበር ኣይተጣዕሰን። እግዚኣብሔር መስገን ሓደ መዓልቲ ከዓ ብመሪሕነት ሙዜ መንዚዑ ብሓያል ቅልፅ ካብ ማእኸል ግብፂ ከም ዘውፅኦም እቲ ታሪክ ይነግረና እዩ ማለት እዩ። እምበር እግዚኣብሔር ኣይሕሱን ኣይጣዓስን ድማ እዩ። ፅኑዕ ስለ ዝኾነ መፅሓፍ ቅዱስ ቃል ተስፋን ቃል ትንቢትን እዩ ብምሉእ ክንሪኦ ከለና። እምበር እግዚኣብሔር ኣይሕሱን ኣይጣዓስን ድማ እዩ። ነዚ ቃል እዚ ዘረጋግፀልና እንታይ ኢና ክንርኢ ኢሎም ማለት እዩ? ፅኑዕ ስለ ዝኾነ ኣይጣዓስኒ። ኣዝዩ ፅኑዕ እዩ እግዚኣብሔር፣ ኣብ ምኽሩ ፅኑዕ እዩ። ከምዚ ሰብ ኣይኮነን። ቀዳማይ ሳሙኤል 15:29 እቲ ፅንዓት እስራኤልቲ ኣይጣዓስን ከይጣዓስ ሰብ ኣይኮነን እሞ ኣይሕሱን ኣይጣዓስን ካ እዩ በሎ ይብለና። እግዚኣብሔር ፅኑዕ ኣምላኽ እዩ። ነቲ ምኽሩ ፅኑዕ እዩ። ከምዚ ዝቀየር ሓሳባቱ ዝልውጥ ኣይኮነን። ኣምላኽና ይመስገን።
ቅዱስ ስለዝኾነ እግዚኣብሔር ኣይጠዓስኒ ሆሴ ምዕራፍ 11 ቁፅሪ 9 ኣነስ ኣምላኸይ ሰብ ኣይኮንኩን ኣብ ማእከል ቅዱስ እዮ እምበር ብነድሪ ቁጣዓይ ኣይመፅእን እየ እሞ ሃና ነድረይ ኣየውፅእን እየ ንኤፍሬም ክጥፍ ኢለ ድማ ኣይምለስን እየ ይብለናሉ። ሕጂ ንሱ እግዚኣብሔር ንሱ ኣምላኸ ይብለናሉ። ሕጂ ከነነፃፅሮ ዘልየ ዘለኹ ኩሉ ግዜ እቲ ንሓስቦ በቲ ሰብኣዊ ደረጃ ንኣምላኽ ክንሪኦ ኣይግባኣናን በቲ ተመክሮ ምስ ደቂ ሰባት ኣብ ምድሪ ዘለና ብኸምኡ ንኣምላኽ ክንልክዖ ከምዘይብልና እዩ። ኣቦኻን ኣዴኻን ክጠልሙካ ይኽእል እዮም ከምኡ ይብል መፅሓፍ ቅዱስ። ዝተመርዓኸየ ሰብኣይ ክጠልመክ ይኽእል እዩ፣ ሰበይትካ ክትጠልመካ ትኽእል እያ፣ ውሉድካ ክጠልሙካ ይኽእል እዮም፣ ወለድ ንውሉዶም ክጠልምዎም ንርኢና ንርእን ንሰምዕን ኣለና ኣብዚ ዓለም እዚ። ግን ኣምላኽ ከምኡ ይኮን እቶም ቀረባ ንብሎም ኣብ ናይ ህይወትና ካባና ክፍለዩ ኣይክእሉን እዮም ዝብሉ ኣካላት ብስጋን ብደምን ኩሉ ቀረባና ዝኾኑ እሳቶም እውን እንኳ ክጠልሙ እንዲኽእሉ እንተኾኑ ኣምላኽ ግን ከምኡማ እዩ። ክሕሱ ስለ ዘይከኣሉ ኣምላኽ ኣይሕሱን እዩ። ዕብራውያን ምዕራፍ 6:18 በተን ኣምላኽ ክሕስወለን ዘይክእል ክልተ ዘይልወጣ ነገር ጌርና ንሕና ነቲ ኣብ ቅድሜና ዘላ ተስፋ ንምሓዝ ሃዲምና ዝወፃና ብርቱዕ ምፅናዕ ክንረክብ ኢና እዩ። ዘይቀያየት ስለ ዝኾነ ሚልክያስ 6:16 ኣነ እግዚኣብሔር ኣይልወጥን እየ እሞ ኣቱም ደቂ እስራኤል ኣቱም ደቂ ያዕቆብ ስለዚ ኣይጠፋእኩምን ይብለና ኣሎ። ቀጻሊ ሓደ ዓይነት መልክዕ ሓደ ዓይነት ባህሪ ዘለዎ ኣምላኽ ተዓፃፃፋይ ኣምላኽ ኣይኮነን። እግዚኣብሔር ፅኑዕ ኣምላኽ ስለ ዘይልወጥ በቲ ቅድሚ ዘበናት ዘለኣለም ዘተስፎ ተስፋ ናይ ዘለኣለም ሂወት ንዕውን ኣይቀይሮን እዩ። ቲቶስ እንታይ ኢልና ኣሎ ምዕራፍ 1:2 በታ ዘይሕሱ ኣምላኽ ቅድሚ ዘበናት ዘለኣለም ዘተስፈዋ ተስፋ ናይ ዘለኣለም ሂወት ነዚኣ እውን ኣይሕሱን እዩ። ሕጂ ነታ ህይወት ዘለኣለም ነታ ብኢየሱስ ክርስቶስ ዝተዋህበት ነታ ብመስዋዕትነት ኢየሱስ ክርስቶስ ኣብ ተግባር ዝተተግበረት ንሱ እግዚኣብሔር ኣቦ እዩ። ኣቐዲሙ መዲብዋ መደብ ናት እያ። ነዛ መደብ እዚኣስ በፍፁም ኣይቀይራን ኢልነት ብኣ እውን ኣይሕሱን እዩ ማለት እዩ። እቲ ወንጌል ሲ ሓቂ ምዃኑ ሲ በቲ ዘይሕሱ ኣምላኽ ቅድሚ ዘበናት ዘለኣለም ዘተስፋዋ ተስፋ ናይ ዘለኣለም ሂወት እዛ ተስፋ ናይ ዘለኣለም ሂወት እዚኣ ሲ ቅድሚ ዘበናት እያ ተዳልያ ማለት እዩ። ቅድሚ ዓለም ምፍጠራ ማለት እዩ። ሓደ ኢሉ ቅድሚ ምጅማሩስ እግዚኣብሔር ኣቦ መዲብዋ ይብለና። ብውህበት ፀጋ ኣምላኽን ፅውዕኡን እግዚኣብሔር ፀጋን ውህበትን ምስ ሃበ ኣይጣዓስኒ ሮሜ ምዕራፍ 11:28-29 ውህበት ፀጋ ኣምላኽን ፅውዑኡን ዘይጣዓሰሉ ዝኾነ ብወንጌል ምእንታኹም ፀላእት እዮም ብምሕራይ ግና ምእንቲ ኣቦታት ፍቑራት እዮም ይብለና ኣሎ ብዛዕባ ደቂ እስራኤል ክዝዛረብ ከሎ ማለት እዩ። ስለዚ እግዚኣብሔር ሕጂ እውን እዚ ኣይቀይሮን እዩ። ደቂ እስራኤል ፍቑራት ኣምላኽ ምዃኖም እዩ ዝነግረና ዘሎ ዋላ ኮነ ወንጌል እንተተፃረርዎ ቃሉ ስለ ዘይዓፅፍ ሉቃስ ምዕራፍ 21:33 ሰማይን ምድርን ክሓልፍ ቃለይ ግና ኣይክሓልፍኒ ይብለና ኣሎ። እምበኣር እቲ ፀኒዑ ዝነብር ኩሉ ክቕየር ከሎሲ ቃሉ እዩ። ቃሉ ኣይዕፀፍኒ፣ ቃሉ ኣይቅየርኒ፣ ኣይሓልፍኒ። ዘይምሽምሽ ዘይመውት ቃል እዩ ዘለዎ እግዚኣብሔር ይመስገን። ኣምላኽና ቃሉ ፅኑዕ ቃል እዩ። እሱን ቃሉን ሓደ እዮም። መዲቡ ስለ ዝገብር ኣይሕሱን እዩ፣ ኣይጣዓስኒ እግዚኣብሔር። እምባቆም ምዕራፍ 2:2-3 እግዚኣብሔር ድማ እቲ ራእዮም ንምዱብ ግዜ እዩ ናብ መወዳእታ ይቕልጥፍ ኣሎ ኣይሕሱንካ እዩ ብርግፅ ክመፂ ኣይክድንጉን ድማ እዩ እሞ እንተደንጎየ እኳ ተፀበየ። ስለዚ ብጉያ ክንበብሲ እትራእይ ፀሓፎ ኣብ ሰሌዳታት እውን ቅረፆ ኢሉ መለሰለ ይብለና ኣሎ። መዲብ እዩ ዝገብር እግዚኣብሔር። ሰብ ከማ መደብ ኣውፅኡ ዝገብሮስ ማዕርክ እንደይ ከም ዘዕውቶ ንፈልጥ ኢና። እግዚኣብሔር ካብ ከምኡ መዲቡ እዩ ዝገብር። እዚ ሕጂ ዝብሎ ዘለኹ እምበኣር ኣምላኽ ከምዘይጣዓስ ከምዘይሕሱ ኣርጊፅና ክንፈልጥ ክንክእል ኣለና። ጥራይሲ ኣብ ምኽሩ ኣብ ቃሉ ተፃሒፎም ዘለዉ መኽርታት ኣብ ቃሉ ተፃሒፉ ዘሎ ሓሳባት ናቱ ኣምላኽ ክገብሮ ኢሉ እንተረኢሉ ኮይኑ ክገብሮ ምዃኑ ኣርጊፅና ክንፈልጥ ይደሊ ኣለኹ ማለት እዩ። እሱ ኣይሕስዎን ኣይቅይሮን። ከም ሰብ ኣይኮነን። ተመክሮ ሰብ ጥራይ ክህልወና ፅቡቕ ኣይኮነን። ተመክሮ ኣምላኽ ክህልወና እዩ። ምስ እግዚኣብሄር ብተስፋ ምስ እግዚኣብሄር ብእምነት ክንመላለስ ምስ ጀመርና ዝኾነ ነገራት ከጋጥም ይኽእል እዩ። ንተስፋና ዘፀልምት፣ ንእምነትና ዘድክም፣ ንፍቕርና ኣምላኽ ካባና ክውሰድ ዝገብር ብዙሕ ቻለንጅታት ክንሓልፍ ንኽእል ኢና። እዚ ማለት ግን ኣምላኽ ሓሲ ማለት ኣይኮነን። እዚ ማለት ግን እግዚኣብሄር ተጣዒሱ ማለት ኣይኮነን። እዚ ማለት ግን እግዚኣብሄር ንሓሳባቱን ንምኽሩን ካብ ልዕልና ኣብቲ ዝሃበና ራእይ ቀይርዎ ማለት ኣይኮነን። እንታይ ደኣስ መንገዲ እዩ ንሱ እምበሽ ኣምላኽ ህያው ምዃኑ ዝያዳ ዘግደልና መንገድታት እዩ። ስለዚ እግዚኣብሄር ኣብ ሃገርና ዝኣተወት ቃል ተስፋ ኣሎ ክገብሮ እዩ። ሓወይ ሓብተ ኣብ ሂወትኪ ከምኡ ክገብሮ ዝበሎ ቃል ኣትል ክሉ ክገብሮ እዩ እግዚኣብሄር። ኣብ ሓዳርና ከምኡ ዝኣተወልና ቃል ኣምላኽ ክገብሮ እዩ፣ ኣይቅይሮን እዩ። ኣብ ግላዊ ሂወትና ኣብ ኣገልግሎትና ከምኡ ኣሎ ዝኣተወልና ቃል ኣሎ ክገብሮ እዩ እግዚኣብሄር። ሓንቲስ ነዚ ኣጥጊፅና ጥራይ ንፍለጥ፣ ሓንቲስ ቃል ኣምላኽን ባህሪ ኣምላኽ ምፍላጥ
ክህልወና የድል ኣሎ ኣምላኽ ተስፋ ዝኣተዎ ዘበለ ኣምላኽ ኣብ ቃሉ ዝፀሓፎ ዘበለ ኣምላኽ ብቓሉ ኣብ መፅሓፍ ቅዱስ ዘሎ ኣብ ህይወትና ኣብ ዝኾነ ይኹን ግላዊ ይኹን ሓፈሻዊ ኣብ ቃሉ ዘሎ ነገራት ክገብሮ ምዃኑ ኣፀቢቕና ክንኣምንን ክንፈልጥን ይግባኣና። እግዚኣብሔር ይባርኩምን ይሓልኹምን። ብለዘብኽያት ክሓልፍ ድኺመ ድሕሪት ክትር نبعات كبعين تيدرزو نهدفو حيني حادثو اكزيا بيهير طولو سميعو زملس نبعات كبعين تيزدرس نحزو اللبي زهقوس نخانو نبسي تعيماتو في تاس كيناتو نخانو نبسيد عيماتو أفخفي تاس كيناتو سلام اكزيابير املاح مسكول لخاتكم يخون فقرات تغاتتلتي مدبنا لمدما اتي بأمنت منبار زبل تغاتتالي تمرتي نوعينا كنكتلو ابز حالفة قيزي بأمنت منبار مالت ابز مدري تعم سماي مستمقار مخانو ازغا استعدسن عرفون هيوات مونان ناي كبر ملاقتي مرأي ناي عواتن ناي متنققتان ملخت مسمع زبل حسابات رئينا نيرنا لوم دمما كنكت سلينا شابعي نتبي بمنفس مخان اب عميق سلمي ناي منفس قدس مئتاو ممسات حادئتي تعمي اتا سمياوت منغستيو مصحف قدس كمزنا قرنا سغان دمن منغستا املاح كورسو اي كولونيوم سبقنا اب سغا انهالوه بمنفس ابزخونلو تعمي اتي منفس او عالم يستماغر ايو حادثب بمنفس مزخون اب سلمين اي منفس قدس مزستم نتي سغاو نقرات كم دنزوز يخون نتي منفس او عالم كا نقوح قلتوف ابتو تمسوت منفس قدس زاعتو ازخون ناي بزحات ناي امنت عبوتات تمكرو اب مصحف قدس تسنيدو كمزلو اب سغا انا نورو نتي منفس او عالم نقوحات نتي سغاوي ويكا مدرا او عالم كا دنزوزات كمزنورو انا ننبب اذ خمزة عينت تمسطو مصحف قدس كم اب سلمي منفس او عالم زت احالو بمنفس او عالم ممسات غيرو قليت ولو اذي لكع كم حادة مدنززي وسيدو ابتقا منك احز قربة زلوو سممتا تمسات غيرنا كن ملكتو نخيلينا كمتي اتساب اينقوح ايدنزوز زخون اذي سلمتان اي منفس قدس كا ملو بملو عم منفس زي مهلاو ويكا ملو بملو اب سقا زي مهلاو كم مالت ايو አይ አምድቃስ ወይ አይ አምንቃህ አብ ሰለምታ ከመህላውዩ ሙሉ ብሙሉ ሐለዋቱ አይትፈን ሙሉ ብሙሉ ኸአ አብ ስጋ አይኮነን ዘሎ አብ ንቁህ ክኖታ አምሮ አይኮነን ዘሎ ወይውን አብ ዓውለማ አይኮነን ዘሎ ከማለትዩ ራይ ዮሐንስ ምዕራፍ 1 ፍቅድ 10 ተምስ እንመልከት ዮሐንስ በመዓልቲ ጎይታ በመንፈስ ኮንኩ ይብል በድሕርዚ ዝረአዩ ራእይ ይዝርዝርሞ ነቲ ዝረአዩ ነተን ማሕበራት ንገረን ዝብል ከመልከት ዝብል ብርቱዕ ድምፂ ከምሰምዐ ይዛረብ እዚ እንታይ ዘርእየና እንተዳኢልና ዮሐንስ ብመንፈስ ኣብ ዝኾነሉ ጣዕሚ ሰማይ ከም ዝረአየን ከም ዘስተማቐረን ከም ብርቱዕ ድሃይ መልእኸት ከዓ ከም ዝሰምዐን እዩ ዮሐንስ ኣብዚ ተምሳጥ ናይ መንፈስ ቅዱስ ኣብ ዝነበረሉ እግዚኣብሔር ብመንፈስ ናብ ሰማያት ከም ዝወሰዶ ኩሉ እቲ ኣብ ሰማይ ዘሎ መንፈሳዊ ዓለም እንታይ ከም ዝመስል ከዓ ከም ዘርአዮ ኢና እንምልከት ኣብ ግብረ ሃዋርያት ምዕራፍ 9 ፍቕሪ 10 ምስ እነንብብ ጴጥሮስ ብሳድሰይ ተሰዓት ክጽሊ ናብ ናሕሲ ምስ ደየበ ኣብ መንፈስ ከም ዝኣተወን ወይውን ኣብ ተምሳጥ ናይ መንፈስ ከም ዝኣተወ ዘለዎ ቦታን ኩነታትን ክሳብ ዝርስዕ ሰማይ ተኸፊቱ መጻኢ ኣንፈት ኣገልግሎቱ ዘማእዘነ ራእይ ከም ዝረአየ ተገሊጹልና ኣሎ ኣብ ግብረ ሃዋርያት ምዕራፍ 22 ፍቕዲ 17 ጳውሎስ ናብ የሩሳሌም ተመሊሱ ክጽልን ከሎ ከም እተመሰጠ ራእይ ከም ዝረአየን ተዛሪቡሎ ኣብ ዘወልቅ ምዕራፍ 24 ካብ 1 ክሳብ 4 ኣብ ዘሎ በልዓም መንፈስ ቅዱስ ምስ ወረዶ እቲ ንእስራኤል ክምርቆም ዘለዎ ምርቓ ጥራይ ዘይኮነስ እቲ ምስ እስራኤል ዘሎ ኣምላኽ ከመይ ዝበለ ዓብይን ከኣልን ምዃኑ ብራእይ ክርእን ከሎ ኣብ ተምሳጥ ወይ ከዓ ኣብ መንፈስ ኣትዩ ከም ዝነበረ ካብቲ ጽሑፍ ኣንቢብና ክንርዳእ ንኽእል ኢና ኣብ ዘጸአት ምዕራፍ 34 ፍቕድ 28 ኣብ ዘሎ ጽሑፍ ሙሴ ኣብቲ ኸረን ሲና ከይበልዐ ከይሰተየ ንኣርባ መዓልትን ለይትን ክጸንሕ እንከሎ ኣብ መንፈስ ተምሳጥ ወይ ከዓ ብመንፈስ እንተዘይነብር ንኽንዲዚ መዓልታት ከይበልዐ ክጸንሕ ከቢድ እዩ ነይሩ ግና መንፈስ እግዚኣብሔር ስለ እተቆጻጸሮ ዝጋረዶን ሙሴ እንተተሓትዎ ምንም ከም ዘይኮነ ምገለጸልና ነይሩ ይመስለኒ
ኣብ እስያስ ምዕራፍ 1 ፍቕዲ 6 ከዓ በታ ንጉስ እስያስ ሞተላ እስያስ እቲ ነቢ ንእግዚኣብሔር ኣብ ዝፋኑ ተቐሚጡ ከም ዝረኣየ 6 ኣኽናፍ ብዘለዎም መላእኽቲ ከም እተኸበበ ካብቲ ክብሩ እተላዕለ እቶም መላእኽቲ በቲ 2 ኣኽናፎም ንገጾም በቲ 2 ኣጋሮም ብምሽፋን በቲ 2 ጥራይ ይነፍሩ ከም ዝነበሩ ራእይ ክርኢ እንከሎ ኣብ ናይ መንፈስ ተምሳጥ ከም ዝነበረ ኢና እንምልከት። እቲ ዝሰምዖ መልእኽት ከዓ ቅዱስ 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 እግዚኣብሔር ኩላ ምድሪ ብክብሩ መሊኣ ኣላ ዝብል ምንባሩ ገሊጽልና ኣሎ። በዚ ከምዚ ኩነታት እስያስ ኣብ ተምሳጥ ናይ መንፈስ ምስ ኣተወ ሓደ ድምፂ ወሲኹ ሰምዐ፣ ንመን ክልእኽ መን ከክኸደልና እዩ ዝብል። ሽዑ ከዓ እስያስ እኒኹ ንዓይ ለኣኸኒ ክብል ከሎ ኢና እንሰምዖ። ካብዚ ሓደ ብንጹር እንሪኦ ዘለና ነገር እስያስ ኣብ ናይ መንፈስ ተምሳጥ ምስ ኣተወ ወይ እውን ብመንፈስ ምስ ኮነ መላእኽቲ ከም ዝረኣየ ድምፂ እግዚኣብሔር ከም ብርቱዕ መለኸት ከም ዝሰምዐ እዩ። ዳንኤል ኣብ 10 ምዕራፍ ሓደ ዘገርም ራእይ ከም ዝረኣየ እቲ ዝረኣዮ ከዓ ክብሪ ናይ የሱስ ክርስቶስ ምስቲ ኣብ ራእይ ዮሃንስ ዘሎ ዝመሳሰል ክብሪ ከም ዝኾነ ይገልጽ እሞ ካብቲ ዝረኣዮ ራእይ ዝሰምዖ ድምፂ እተላዕለ ውነይ ጠፊእኒ ብገጸይ ናብ ምድሪ ወደቕኩ ብምባል ኣብ ምዕራፍ 10 ፍቕዲ 7 ገሊጽልና ኣሎ። እዚ ከዓ ኣብ መንፈሳዊ ተምሳጥ ምእታዉ ወይ እውን ብመንፈስ ምዃኑ ብሩህ ይገብሮ። ሕዝቅኤል ከዓ ክብሪ እግዚኣብሔር ከም ብቐስተ ደመና ማዕሪጉ ምስ ረኣየ ብገጹ ከም ዝወደቐ ኣብ መንፈስ ተምሳጥ ከም ዝጠሓለ ኣብ ሕዝቅኤል ምዕራፍ 1 ፍቕዲ 28 ገሊጽልና ኣሎ። ኣብ ማቴዎስ ምዕራፍ 17 ከዓ ኣብቲ ኸረን የሱስ ክርስቶስ ንጴጥሮስን ዮሃንስን ያዕቆብን ሒዝዎ ምስ ደየበ ትርኢቱ ከም እተለወጠ ኣዝዩ ፍሉይ ግርማ ከም ዝነበሮ ተገሊጹሎ። እቲ እዞም ሓዋርያት ዝረኣይዎ ክብሪ ናይ የሱስ ክርስቶስ ክግለጽ እንከሎ ገጹ ከም ፀሓይ የብርህ፣ ክዳውንቱ ከም ብርሃን ከም ዝጻዕድወ፣ ብሩህ ደመና መጺኡ ከም ዘገልበቦ፣ ካብቲ ደመና ከዓ ዝፈትዎ ወደ ይንስዩ ንዕኡ ስምዕዎ ዝብል ድምፂ ከም እተሰምዐ ተገሊጹልና ኣሎ። እዚ ዝረኣይዎ ኽብረትን እቲ ዝሰምዕዎ ድምፅን ከምኡ ድማ እቶም ቀደም ብታሪኽ ዝፈልጥዎም ዝሞቱ ሙሴን ኤልያስን ምስኡ ክዘራረቡ እንከለዉ ምስ ረኣዩ እዚ ኩሉ ተደማሚሩ ውነኦም ክስሕቱን ብገጾም ኣብ ምድሪ ክድፍኡን ገይርዎም እዩ። እቲ ዝረኣይዎን ዝሰምዕዎን ከዓ ምእማኑ ክሳብ ዝስእኑ ኣብ ናይ መንፈስ ተምሳጥ ከኣቱ ከም ዝገበሮም ክብሪ ናይ ሰማይ ከዓ ከም ዝረኣዩ ንምልከት። እዚ ኩሉ ከዓ ካብ ናይ ሰብ ተመክሮ ወፃኢ መለኮታዊ ነገር ከም እተገልጸሎምን ኣብ ናይ መንፈስ ተምሳጥ ከኣቱ ወይ እውን ብመንፈስ ክኾኑ ከም ዝኽኣሉ ንምልከት ኣሎና። እዚ ዝረኣይዎ ክብሪ እዚ እቲ ኣብ ሰማይ ዘሎ ክብሪ ኣምላኽ ከመይ ከም ዝኾነ ኣብዚ ምድሪ ኮይኖም ከስተማቐድዎ ከም ዝኽኣሉ ኢና ንምልከት ዘለና። እዚ ተምሳጥ ናይ መንፈስ ቅዱስ ንብሎ ዘለና መንፈሳውን መለኮታውን ልምምድ ኣብቶም ደቂ ኣምላኽ ዝግሃድ እዩ። እዚ ከዓ እቲ መንፈስ ምስ ወረደ ንኹልንትናኻ ምስ ተቆጻጸረ ዘጋጥም መንፈሳዊ ተመክሮ እዩ። ኣብዚ ከምዚ ህሞት እቶም መንፈሳውያን ንቑሓት ነቲ መንፈሳዊ ዓለም ዘሎ ሓቀታት ብቐሊሉ ዝርድኡ እዮም ዝኾኑ። እዚ ሓደ እቲ ቀረበ ኣምላኽ እንኾነሉ ጣዕሚ ሰማያዊ ህይወት እንምከረሉን መለኮታዊ ልምምድ እዩ። እዚ ምቃል እቲ መንፈሳዊ ክብሪ ንእሽተይ ካብቲ መንፈሳዊ ዓለም እዩ እንተተባህለ ምግናን ኣይኮነን። እንተዘይኮይኑ ሙሉእ ክብሪ ኣምላኽ ርእዩ ወይ እውን ኣብቲ ሙሉእ ክብሪ እግዚኣብሔር ኣትዩ ደው ክብል ዝኽእል ሰብ የልቦን። ብመንፈስ ምዃን ወይ ከዓ ተምሳጥ ናይ መንፈስ ቅዱስ ማለት ኣብ ስጋ እናነበርካ ኣብዚ ግኡዛዊ ዓለም እናተመላለስካ ግናኸ ኣብቲ መለኮታዊ ናብራ ሰማይ ከም ምንባር ማለት እዩ። የሱስ ክርስቶስ ክወስደና ምስ መጸ እዚ መዋቲ ዘይመውት ምስ ለበሰ፣ እዚ ሓላፊ ከዓ ዘይሓልፍ ምስ ለበሰ እቲ ኣምላኽ ዘዳለዎ ረዚን ክብሪ ንዘለኣለም ክንርዕሞን ክንነብሮን ኢና። ሕጂ ኣብዚ ምድሪ ግና ምቃል ጥራይ ኢና እነስተማቕሮ። መንፈሳዊ ህይወት ከዓ እዚ እዩ። ሓደ ሰብ ኣብ ከምዚ ዝበለ ናይ መንፈስ ተምሳጥ ምስ ኣተወ ንዓለምን ንዓለማውነትን ኧረ ነዚ ግኡዛዊ ዓለም ድንዙዝ ዘይንታዩ እዩ ዝኸውን፣ ነቲ መንፈሳዊ ዓለም ነቲ መንፈሳዊ ነገራትን ግና ንቑሕ እዩ ዝኸውን። ነዚ ኸዓዩ ብዙሓት ናይ እምነት ኣቦታት ኣብቲ ተምሳጥ ናይ መንፈስ ምስ ኣተዉ ራእያትን ሕልምታትን ክርእዩ ዝኽኣሉ። በዚ ምኽንያት ሰባት ብመንፈስ ኣብ ዝኾኑሉ ገዛ ርእሶም ክቆጻጸሩ ኣይክእሉን እዮም። እንታይ ደኣ እቲ መንፈስ እዩ ዝቈጻጸሮም። ብዙሕ ግዜ ኣብ መንፈሳዊ ጉባኤ ሰባት ክወድቁ እንከለዉ ክትርኢ እንከለኻ ከይህሰዩ ትሰግእ። ግና ኩሉ እዋን እቶም ኣብ መንፈስ ምስ ኣተዉ ሕልንኦም ዝስሕቱ ዝወድቁ ሰባት ብሓለዋ ኣምላኽ ገለ ከይኮኑ ክተርፊ ኢኻ እትርኢ፣ ከመይ እቲ መንፈስ ባዕሉ ሓላፍነት ስለ ዝወስደሎም።
እዚ አቀድምና ዝበልናዮ ምትንካፍ ናይ መንፈስ ክብሪ አምላኽ ምርአይን ነቲ ሰማያዊ ክብሪ አምላኽ ብኸፊሉ ኣብዚ ምድሪ ምስትምቓር ማለት እዩ። ሻምናይ ብህላውነት ኣምላኽ ከባቢኻ ክመልእን ንስኻ ከዓ ክትውሓጥን እንከለኻ ሓደ ጣዕሚ እቲ ሰማያዊ ህይወት ምስትምቓር እዩ። ሰባት ብናይ መንፈስ ቅዱስ ክብኣት ክቕብኡ እንከለዉ ብህላውነት ኣምላኽ ይምልኡን ዝርኦም ብክብሪ ኣምላኽ ይውሓጥ እዩ። ልክዕ ከምቲ ኣብ ቀዳማይ ነገስቲ ምዕራፍ 8 ፍቕድ 11 ተገሊጹ ዘሎ ነታ ቤተ እግዚኣብሔር ክብሪ እግዚኣብሔር መሊእዋ ነበረ እሞ እቶም ካህናት ብምኽንያት እቲ ደበና ደው ኢሎም ከገልግሉ ኣይከኣሉን ዝብለና እዩ። እዚ ተመክሮ እዚ ልክዕ ከምቲ መንግስቲ ኣምላኽ ኣብ ምድሪ ጌርካ ክግለጽ ይከኣል እዩ። ብናይ ምድራዊ ቋንቋ ከዓ ልክዕ ከምቲ ሓደ ሰብ ብመስተ ሰኺሩን ተሰኒፉን ካብ ቁፅፅር ገዛ ርእሱ ወፃኢ ዝኸውን ብመንፈስ ምስካርን ኣብ ሙሉእ ቁፅፅር እቲ መንፈስ ምእታው እንተገይሩ ክግለጽ ይከኣል እዩ። እዚ ፍሉይ ባህታ ዝፈጥርን ሰማያውን ተመክሮ እዩ። ሓደ ሰብ ብመንፈስ ቅዱስ ምስ ዝምላእን ወይ ምስ ዝቕባእን ሙሉእ ብምሉእ እቲ መንፈስ እዩ ዝቆፃፀሮ። ልክዕ ከምቲ ኣብ ሕዝቅኤል 47 ተገሊጹ ዘሎ እቲ ካብቲ መቅደስ ዝፈሰ ሰማይ መጀመርታ ኣብ ኣእጋሩ ጸኒሑ ኣብ ኣብራኹ ኣብ መወዳእታ ኸዓ ሓንቢሱ ጥራይ ተዘይኮይኑ ክወፆ ክሳብ ዘይክእል ዕምቆት ዝወሰዶ እቲ ናብ ኣምላኽ ዘሎና ቅርበት ከዓ በዚዩ ዝልካዕ። እቲ ናይ መጨረሻ ጠርዚ ብመንፈስ ምስ ተመላእና ካብ ቁፅፅርና ወፃኢ ከም እንኸውን እዩ ዘርእየና። ኣብ ከምዚ ህሞት ክብረት ኣንነት ከይብሉኒ ኩሉ ስምዒታት ተረሲዑ እቲ መንፈስ መዘውር ናይ ህይወትካ ስለ ዝሕዝን ቀረባ ኣምላኽ ከዓ ስለ እንኸውንን ካብቲ ጉእዛዊ ዓለም ነቲ መንፈሳዊ ዓለም ዝቐረብና ኢና እንኸውን። ዓበይቲ መንፈሳዊ ምግላጻት ከነሰላስል እንጅምር ከዓ ኣብ ከምዚ ኩነት ምስ ኣተና እዩ። እቲ ዓሚቕ ምስጢር ኣምላኽ ከዓ እናተገልጸልና ይኸይድ እሞ ከም ጳውሎስ ወዳጄ ሃብቲ ኣምላኽን ጥበቡን ክንደይ ዘይምርመርዩ ናብ ዝብል ምግራም ንኣቱ። እቶም ኣመንቲ ንገዛእ ርእሶም ክቆፃፀሩ ኣብ ዘይክእልሉ እቲ መንፈስ ሙሉእ ምቁፅፃር ይወስድ። በዚ ምኽንያት ከዓ እዮም ሰባት ኣብ ኣምልኾ ክወድቁ ዝረኣዩ፣ ሽዑ ከዓ ኣብ መንፈሳዊ ምብዕዛዝ እዮም ዝሰጥሙ። ሓደ ግዜ ሓደ ሰብ ኣነ ፈጺመ ኣይወድቕን እየ ኢሉ ዝምካሕ ዝነበረ ሰብ ከም ዝነበረ ሰሚዐ ኣለኹ። ግን እቲ መንፈስ ምስ ነኽኦ ከይተፈለጦ ስግኡ ኣባይታ ክራባቱ ንድሕሪት ተጠውያ ምስ ረኸባ ወዲቑ ምንባሩ ኣስተብሃለ። ምስ ነቕሐ ኣብ ኣእምሮ ምስ ተመልሰ ኸዓ እንታይ ከም ዘጋጠመ ክርዳእ ኣይከኣለን። እቲ መንፈስ ብሓይሊ ኣብ ዝወደሉ ሰባት ኣብ ዓብዪ ሓጎስ ባህታ ይኣቱ፣ ካብ ቁፅፅር ወፃኢ ክጭድሉን ክዝምሩን ከምልኹን ይስምዑ፣ ኣብታ መንፈሳዊት ዓለም ከም ምንስፋፍ ከዓ ይኾነሎም። እዚ ኸዓ ሓደ እቲ ጣዕሚ ሰማያዊ ምስትምቓር እዩ። ንሎሚ ኣብ ዝኸኣኽለና እዩ። ኣብ ዝመፅእ ክንቅፅሎ ኢና። ክሳብ ሽዑ ሰብሰብና እዩ። ከይዕረፍ ንዝጓሲ ከይሰልከየ ንሕቶና ዝህበሲ ኣብ ክንድቲ ተገብረና ኩሉ ሰናይ እንታይ ልቡ ዘይትበስክ ኣምላኽ ሰማይ ከይዕረፈ ንዝጓሲ ከይሰልከየ ንሕቶና ዝህመሲ ኣብ ክንድቲ ተገብረልና ኩሉ ሰናይ እንታይ ልቡ ዘይተመስክን ኣምላኽ ሰማይ። ክቡራት ሰማዕትና ኣገልግሎት ድምፂ ሰላም ናኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉ ኣብ መርበብ ሓበሬታ www.salamna.org ትረኽቡና፣ ከምኡ ውን ብፌስቡክን ብዩቱብን ኣብ ቮይስ ኦፍ ሰላምና ትረኽቡና። ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስ ዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና። ጸባሕ ናይ መዝሙር ምርጫ ክፍለ ጊዜና ክትከታተሉ ብኽብሪ ንዕድመኩም።
تحس حيلي زي من تلقى فقات هيبالي يفكاني كم لغكاي كزمر الكاف كله كبخا داوي يلعل يمن يمسكن نسيو زلو